ቅድሚ ውሑድ ዓመታት፣ እዚ ሰፊሕ ሕርሻዊ ንጥፈታት ዝካየደሉ ዘሎ ከባቢ፣ ጭው ዝበለ በረኻ፣ ጽሙእን ደረቕ ኩነታት ኣየርን ዝዓብለሎ መሮር፣ ንሰብን ጥሪትን ዝፈታተን ሕጽረት ማይ ዘሳቕዮ ቦታ ነበረ። ተቐማጦ ናይዚ ከባቢ ዝኾኑ ሓረስቶት፣ ብዝናብ ክረምቲ ዘካይድዎ ሕርሻዊ ንጥፈታት ኣዝዩ ድኹም፣ ዝረኽብዎ ምህርቲ ኸኣ ብኡ መጠን ትሑት ብምንባሩ፣ ሸያኽን ለሰን ናብ ዝረኽብሉ ከባቢታት ክሳግሙ ይግደዱ ነበሩ። እቲ ካብ ቦታ ናብ ቦታ ብምኻድ ዘህልኽዎ ዝነበሩ ጉልበት፣ ጸዓትን ግዜን ምስናይ ስግኣት ትንፋሶም ዝነበረ ግድል ቀሊል ኣይነበረን። እቲ ሰፊሕን ድዃን መሬት፣ ሰኣን ምእላይ፣ ምዕጋት፣ ምዕቃብን ምኽዛንን ማይ፣ ንዋሕዚ ሩባ መረብ ጋሽ ከም ዘይናቶም የፋንውዎ። ነቲ ዘይንቡር ህይወት ከኣ ከም ቅቡል ይወስድዎ። እዚ ከባቢታት እዚ ኣብቲ ብመሶብ ሃገር ዝፍለጥ ዞባ ጋሽ ባርካ ይርከብ። ፋንኮ ራዊ ኣብ ንኡስ ዞባ ተሰነይ፣ ፋንኮ ጽሙእ ኣብ ንኡስ ዞባ ሃይኮታ፣ ገርሰት ከኣ ኣብ ንኡስ ዞባ ገሉጅ ይርከብ። እቲ በዱ ዝነበረ ከባቢ ሎሚ ናብ ሰፊሕ ሕርሻዊ ልምዓት ኣሕምልቲ፣ ምቁር ፍረታት፣ ቀወምቲ ግራብ፣ ሃብቲ እንስሳን መደበር ፈልስታትን ሓቚፉ ኣሎ። ብዘይካዚ፣ ምቹእ ኣከባቢ፣ ሰሓቢ ትርኢትን ናብ ሃብታም ስነ ማሕድሮ ኣዕዋፍን ተቐይሩ ይርከብ። ናብዚ ደረጃ ብራኸ ንምብጻሕ ግን ዓቢ ማል፣ ነዊሕ ግዜ፣ ኮታ ሰፊሕ ወፍርን ሓያል ጻዕርን እዩ ተኻይድሉ። እዚ ኣብ ካልኣይ ገጽ በጺሑን ካልእ ምዕራፍ ስራሕ ዝጽበን ዘሎ ዲጋታት እዚ፣ ኣብዚ እዋንዚ ሒዝዎ ዝርከብ ቁመናን ናብ ዝቕጽል መድረኽ ንምብጻሕ ኣንጺፍዎ ዝርከብ ትሕተ ቅርጽን እንታይ ይመስል? ናይ ቀረባን ርሑቕን ዕላማታቱ እንታይ ነይሩ? ካብኡ እንታይ ተሳሊጡ? ዕምቆት ናይቲ ኣብ ፋልማዊ ስርሑ ዝተኻየደ ዳህሳስን መጽናዕትን ስነ ህንጻ፣ ስነ ማይ፣ ስነ ምድሪ፣ ስነ ሕርሻን ስነ ኣየርን ክሳብ ኣበይ ይበጽሕ ነይሩ? ንህንጻዊ ዓይነት ናይቲ ዲጋታት፣ ሕርሻዊ ቦታ፣ መስኖኣዊ ኣገባብ ማሕረስን መሳግሮ ኣግሮ ኢንዱስትሪን ዝተዳለወሉ ውጥን፣ ዝተነድፈሉ ስእልን ብዓቢኡ ዝፈሰሰ ማልን ጉልበትን እንታይ ነይሩ? ብሓፈሻ እዚ ፕሮጀክትታት እዚ ካበይ ናበይ በጺሑን ብኸመይን፣ ብሕጅን ንመጻእን ናበይን እንታይ ስራሕ ውጽኢትን ይጽበዮ ዝብል ሕቶታት ኣብዚ ሰነዳዊ መደብ ክምለስ እዩ። ሓይሊ ማይ ካብ ባርዕ እሳት ይብርትዕ ዝብል መግለጺ ብእወታን ብኣሉታን ይትርጎም። እቲ መልእኽቲ በቲ ሓደ ሸነኽ ንሓደገኛነትን ግዜ ዘይህብን ዕንወቱ ከንጸባርቕ እንከሎ፣ በቲ ካልእ ኸኣ ጸዓት ከመንጩ ዝኽእል ልዑል ሓይሊ ከም ዘለዎ ይሕብር። ብዝናብ ክረምቲ ዝፍጠር ማዕበላዊ ሓይሊ ብጋሻ ውሕጅ እዩ ዝንቀሳቐስ። ጋሻ ውሕጅ ካብቲ ዝነኣሰ ክሳብቲ ዝዓበየ ህንጻ የዕንውን ኣብ ቅድሚኡ ንዝጸንሐ ነገራት ጸራሪጉ ይወስድን። ሕብረተሰባት ንዕብየት ሓደግኡ ዝዳረግ ጥንቁቕ ስራሕ ኣብ ምክያድ ሓሊፎም ናብ ረብሕኦም ክቕይርዎ ምርኣይ ሓድሽ ክስተት ኣይኮነን። ብሚልዮናት ኪዩብ ዝውሕዝ ሩባ ምእላይ፣ ምዕጋትን ምዕቃብን ናይ ዝኸበደ ስራሕ ከቢድ ምዃኑ ኣየካትዕን። ብመሰረቱ እውን ምህናጽ ዲጋ ዓብዪ ጥንቃቐ እዩ ዝሓትት። ምኽንያቱ ምስ ማሕበረ ቁጠባ ሕብረተሰባት ብሓፈሻ፣ ምስ ድሕነት ሰብ፣ ጥሪትን ኣከባብን ከኣ ብፍላይ ጥቡቕ ዝምድና ስለ ዝህልዎ። ስለ ዝኾነ ኸኣ ኣብ ምህናጽ ዲጋ ውሕስነትን ድሕነትን ናይቲ ስራሕ ልዑል ኣቓልቦ ይወሃቦ። ህንጸት ዲጋ ሰንኮፍነትን ንኡስ ኣበርን ዝጻወር ኣይኮነን። ንኣሽቱ ጉድለታት ጠንቂ ዓበይቲ ሓደጋታት ስለ ዝኾኑ፣ ቅድመ ስራሕ ህንጸት ዲጋታት ዝተማልአን ዝተኣሳሰረን ደቂቕ መጽናዕቲ ምክያድ ናይ ቀዳምነት ቀዳምነት ቦታ ስራሕ ይወሃቦ። ዲጋታት ፋንኮ ጽሙቕ፣ ገርሰትን ዲጋ ራውን እንታይ ዓይነት መጽናዕቲ ተኻይዱለን? ናይ ጽርግያታት ክትሰርሕ ከለኻ፣ ኣብ ቢንቶታት ብፍላይ ከኣ ኣብ ዲጋታት ክትሰርሕ ከለኻ፣ ምስ ባህሪ ኢኻ ትቃለስ። እቲ ብድሆታት ቀሊል ኣይኮነን። ኩሉ እቲ ዘድሊ ጥንቃቐታት ክትገብር ክትክእል ኣለካ። እንተዘይኮይኑ፣ እቲ ውሕጅ መጺኡ ሓጺቡካ ንክኸይድ ዕድል ትፈጥር ኣለኻ ማለት እዩ። ሕጂ ኣብዚ ዘድሊ ጥንቃቐታት ኩሉ ክትገብር ኣለካ። ካብ መጽናዕቲ ንኹሉ ፍርሓትካ እዩ ዘብንነልካ። መጽናዕቲ እንድሕር ትገብር ኮንካ፣ ነቲ ኩሉ እቲ ኣብቲ ሕብረተሰብ ዘሎ፣ ዋላ ኣብ ክኢላታት እውን፣ ልክዕ ከማኻ ሰባት እውን ክኢላታት ዘሎ ጥርጣረን ፍርሕን የብንን እዩ ኩሉ ግዜ ማለት እዩ። ብዛዕባ እቲ ድልዳለ ወይ ከዓ ውሕስነት ናይቲ መዕጸዊ ንብሎ ግን ብምህንድስናዊ ቅማረ ስለ ዝስራሕ፣ ሙሉእ መጽናዕቲ ኸኣ ስለ ዝተገብረሉ፣ ብኡ ዘሰክፍ ነገራት ኣይነበረን። ብዕብየተንን ዓይነት ኣተሃናንጸአን ሓደ ብራኸ ላዕሊ ዝተሰቕላ ዲጋታት ፋንኮ ጽሙእ ገርሰትን ፋንኮራዊን ኣብ ታሪኽ ህንጸት ዲጋታት ኤርትራ ናይ ገዛእ ርእሰን ምዕራፍ ዝሕዛ እየን። እዘን ዲጋታት እዚአን ፈለምቲ ኣብ ጋሽ ባርካ ዝተሃንጻ ኣብ ርእሲ ምዃነን፣ ዓበይቲ ዲጋታት ንምስራሕ ሰፊሕ ተመክሮ ዝተረኽበለንን ርእሰ ተኣማንነት ዝፈጠራን ናይ ልምዓት ውጽኢት እውን እየን። እዘን ዲጋታት እዚአን ብሰገን ኩባንያ ሓፈሻዊ ህንጸትን ልምዓትን እየን ተሃኒጸን። ኩባንያ ሰገን ነዘን ዲጋታት ንምስራሕ ኣብ መወዳእታ 2002 መደብ ስራሕ ተቐቢላ። እታ ኩባንያ ኣብ ዓበይቲ ህንጻታት፣ ኣባይቲ፣ ሆስፒታላት፣ ሰፋሕትን ነዋሕትን ጽርግያታት፣ ጎልጎል መንሃሪ ነፈርትን ንኡሳንን ማእከሎትን ዲጋታት ብምስራሕ እያ ትፍለጥ። ቅድሚ ነዘን ዲጋታት ውዕል ስራሕ ምቕባላ፣ ኣብ ግዜኡን ብዕብየቱን ኣብ ቅድሚት ዝስራዕ፣ ኣብ ንኡስ ዞባ ዓዲ ዃላ ዝርከብ ዲጋ ሰሞሞ ሰሪሓ ነበረት። እዚ ተመክሮ እዝን ናይታ ኩባንያ መሃንድሳት፣ ማለት መሃንድሳት ንድፍን ውጥንን፣ መሃንድሳት ሲቪል መሃንድስነት፣ መሃንድሳት ስነ ማይን መሃንድሳት ማያዊ ጸዓትን፣ ከምኡውን ክኢላታት ቤተ ምርምራ፣ ሞያተኛታትን ቅየሳን ዓበይቲ ማሽነርን እውን ዘማልአት ነበረት። ኣቐዲምና ኩባንያ ህንጻ ሰገን ኣብ 96 97 ዲጋ ሰሞሞ ሰሪሕና ነርና ኢና። እቲ ናይ ዲጋ ሰሞሞ ስራሕና ኣብ ዞባ ደቡብ ኣብ ዲጋ ሰሞሞ ስለ ዝሰራሕና ናቱ ሓደ ኣቐዲሙ ሓደ ልምዲ ነይሩና እዩ። ስለዚ መንግስቲ ንኡ ክህበና ከሎ ወይ ንሱ ስርሑ ክብለና ከሎ ሲ ንሱ ኣብ ግምት ብምእታው እዩ እውን ክብለካ ኢለ እየ። ብዙሕ ዓይነት ኮንትራት ኣወሃህባ ኣሎ። ቢድ ኣውፂእኻ ወይ ከዓ ናይ ጨረታ ሰነድ ኣውፂእኻ ድሓር ተጫረትቲ ምዕዳም ዝበሃል ኣሎ። ካልኣይ ብሕሉፍ ስርሖም፣ ኣብ ሕሉፍ ስራሕ ተመርኪስካ ንሓደ መሪፅካ ምሃብ ኣሎ። ሕጂ ኣብቲ ካልኣይ እዩ ዝመስል። ነቲ ካልኣይ ሕጂ መሪፅካ ካብ ሕሉፍ ተመክሮኡን ካብ ዘለውዎ ኣባላትን ምስ ኩሉ ኣወሃሂድካ ኩባንያና፣ ኩባንያ ህንፃ ሰገን፣ ዝተፈላለየ ዲፓርትመንት ኣብ ውሽጡ ዝሓቆፈ ኣሎ። ናይ ዲዛይን ክፍሊ፣ ናይ ትሕተ ቅርፂ ናይ ዲዛይን፣ ናይ ገዛውቲ ናይ ዲዛይን፣ ናይ ምክትታል ፕሮጀክትታት፣ ናይ ላቦራቶሪ፣ ናይ ሓመድ ይኹን ናይ ኮንክሪት ክፍሊ፣ እዚኦም ኩሎም ክፍልታት ዝሓቆፈ እዩ ነይሩ። ንህንጸት ዲጋታት ፋንኮ ጽሙቕ ገርሰትን ፋንኮራውን ክትሰርሕ ተልእኾ ዝተዋህባ ኩባንያ ሰገን፣ ነቲ ምርምራዊ መጽናዕቲ መሰረት ብቑዕ ስራሕ እዩ ዝብል ኣምር እያ ተኸቲላ። ቅድም ቀዳድም ሰፊሕን ዝተማልአን መጽናዕቲ ስራሕ ዲጋ ተኸቲላ። እቲ ኣብ ሰለስቲአን ዲጋታት ዝካየድ ዕማም ተመሳሳልነት ጠባይ፣ ዕላማን ስፍሓትን ስለ ዝነበሮ፣ ውሁድን ጥርኑፍን መጽናዕቲ ኣካይዳትሉ። ነቲ ካብ 1992ን ቅድሚኡን ዝካየድ ዝነበረ መጠኑ ዝፈላለየ ምርምር ብምውካስ፣ ነንበይኖም መጽናዕታዊ ጽሑፋት ብምኽላስን ኣብቲ ስራሕ ናይ ቀጥታን ተዘዋዋርን ዝምድና ዘለዎም ትካላት መንግስቲ ብምስታፍ፣ ደቂቕን ዝርዝራውን ሰነድ ብምድላው ሰርሐት። እዚ ግን ካብ ሚኒስትሪ መሬትን ማይን ኣከባብን፣ ሚኒስትሪ ጸዓትን ማዕድንን፣ ሚኒስትሪ ሕርሻ፣ ሚኒስትሪ ህንጻን ካብ ካልኦት ትካላት መንግስትን ዝተኣከበ ሓበሬታታት ኣብ ምጥርናፍ ጥራይ ኣይተሓጽረን። ኣብቲ መጽናዕቲ ናይቲ ከባቢ ዓበይቲ ዓዲ ታሪኻዊ ሓበሬታ እውን ተረበትሉ። ካብዚ ብዝዓመቐ እውን ናይ ዝተፈላለያ ሃገራት ተመክሮ ከም መርኣያ ተወኪሳ። እቲ ካብ 2002 ዝተበገሰ ሰፊሕ መጽናዕቲ ነቲ ናይ ወረቐት ዳህሳሳዊ ሓበሬታ ናብ ባይታ ዕዮ ብምስግጋር ናብ ቅየሳን ምድላው ንድፍታትን በጽሐት። እቲ ዝተጣቐቐ መጽናዕቲ ንሞያዊ ምይይጥን ገምጋምን እውን መደባት ተወዲቡሉ። ኩባንያ ህንጻ ሰገን ሓደ ናይቲ መንግስቲ ኣካል ኮይኑ፣ ምስቲ መንግስቲ ከዓኒ ምስ ኩሎም መሻርኽቲ ኮይኑ እዩ ዝሰርሕ ማለት እዩ። ሕጂ እቲ መጽናዕቲ ካብ ብዙሕ እዋን ዝጸንሐ እዩ ማለት እዩ። ምናልባት ኣብቲ ትግባረ እንዳተደጋገፈ እዩ መጺኡ እምበሪ፣ እቲ መጽናዕቲ ቅድሚኡ ካብ 92፣ 93 ተባሂሉ ምስቲ ምንዳፍ ናይ ማክሮ ፖሊሲ ናይ መንግስቲ ኤርትራ፣ ምናልባት ማይ ከም ሓደ ቀንዲ ጽላት ተራእዩ፣ ብፍላይ ኣብ ወተር ሳፕላይን ኣብ ሕርሻን ዘተኮረ ብዙሕ መጽናዕትታት ይግበር ነይሩ እዩ ማለት እዩ ኣብቲ ቦታ። ሕጂ ንሱ ካብ 92 ስጋብ እቲ ስራሕ ዝጀመረሉ በቢ ኩለን ትካላት ናይ መንግስቲ ማለት እዩ፣ በብግዚኡ ብዙሕ መጽናዕትታት እየን ገይረን ማለት እዩ። ስለዚ ሰገን ሕጂ ክጅምር ከሎስ ካብ ዜሮ ኣይኮነን ጀሚሩ ማለት እዩ። መሻርኽቲ ሚኒስትርታት ከም ሚኒስትሪ ሕርሻ፣ ሚኒስትሪ ማዕድን፣ ጸዓትን ማዕድንን፣ ማይን መሬትን ኣከባብን፣ እዚኦም ኩሎም ደብዳቤ ተጻሒፉ፣ ህላወ ናይ ማዕድን፣ እቲ ጂኦሎጂ ወይ ከዓ ትሕተ ባይታ መጽናዕቲ፣ ናይ ሓመድ መጽናዕቲ ክቕጽሉ ተገይሮም ማለት እዩ። ንውሁድ ስትራቴጂያዊ ልምዓት ሕርሻን ኣግሮ ኢንዱስትሪን ዝተነድፈ ውጥን ፕሮጀክትታት ገርሰት፣ ፋንኮ ጽሙእን ፋንኮራውን፣ ህልውናን ተረካብነትን ዓቕሚ ማይን፣ ቦታ ኣደዃኹናን ምቹእነት ምዝርጋሕን ስሕበትን ማእከል ዝገበረ መጽናዕታዊ ጽሑፍ ኣብ ዝቐረበሉ፣ ብሓያሎ ወገናት ሰፋሕቲ ክትዓት ክርክርን ተኻይድሉ፣ ምኽርን ሓሳባትን ፈሲስሉ ብዝተኻየደ ዝርዝራዊ መጽናዕትን ምህንድሳዊ መምዘኒ ብቕዓትን ክስራሕ ከም ዝኽእል ከኣ ተረጋጊጹ። እቲ ሓበሬታሲ ከምዚ ናይ ነዊሕ እዋናት ሓበሬታ ተኣኪቡ በብደረጅኡ ተቐሚሩ ተመስሪሑ እዩ ናብቲ መጽናዕቲ መጺኡ ማለት እዩ። ስለዚ ኣብዚ መጀመርያ ኣበይናይ ቦታ እዩ ክስራሕ ዘለዎ ኢልካ ኢኻ ትመርጽ ማለት እዩ ከም ቦታ። ምኽንያቱ ምስቲ ንሕና ዝድለ ዘሎ ዕላማ ንምንታይ እዩ እቲ መዓላ ንሕርሻ ስለ ዝነበረ ብቐንዱ ንሕርሻ ኣበይ ዝጥዕም ተባሂሉ እቲ ቦታ ምስቲ ኩሉ ናይ ዲጋ ምስራሕ ዘለዉ ሕግታትን ፕሪንሲፕላትን ተቓዲኡ ተመሪጹ ማለት እዩ። እቲ ማይ ኩዖ ክንደይ እዚ ማይ ኩዖ እዚ ደሊኔት ይግበር ማለት እዩ። ምናልባት ሕጂ በዚ ዘለናዮ ዘመን ናይ GIS ሓበሬታታት እውን ስለ ዘሎ ከቢድ ስራሕ ኣይኮነን ንሱ ማለት እዩ። ስለዚ ካብዚ ዝበሃል ዘሎ ማይ ኩዖ ክንደይ ማይ እዩ ክርከብ እዩ ዝበሃል ሽዑ። ሕጂ ምናልባት ኣብቲ መጽናዕቲ በብደረጅኡ ብቕማረታት ተታሒዙ ይረአ ማለት እዩ። እዚ ተራእዩ ሽዑ ክንድዚ ማይ ክመጽእ ይኽእል እዩ እሞ ክንድዚ መኽዘን ከኣ የድልዮ ተባሂሉ ናብቲ ናይ ዲዛይን ስራሓት ይኸይድ ማለት እዩ። ኣብ ናይ ጂኦሎጂ ወይ ከዓ ትሕተ ባይታ ክንርኢ ከለና ኣብ ዲጋ ገርሰት ሰለስተ መዕጸዊታት እዩ ዘለዎ። ቀዳማይ ዲጋ፣ ካልኣይ ዲጋ፣ ሳልሳይ ዲጋ ኢልና ኣብ መንጎኡ ዝተወሰነ ኩንጀታት ኣለዎ። እዘን ሰለስተ ዲጋታት እዚአን ዝተፈላለየ ዓይነት ኣኻውሕ እዩ ዘለዎ። ሓደ ካብቲ ነቲ መጽናዕቲ ነዊሕ ዘበለ እውን እታ ሳልሳይ ዲጋ ንብላ፣ ንሳ ፍልይ ዝበለ ከውሒ ናብ ናይ ማርብል ዓይነት ስለ ዝነበረ ይሓቅቕ ምዃኑን እቲ ብትሕቲ ናይ ክልተ ጎድኒ ትሕተ ባይታ ናይ ምፍሳስ ተኽእሎኡን ኣብ መጽናዕትን ኣብ ትግባረን ተገይርሉ። ነዚ ንምክልኻል ከኣ ኩሉ ግዜ ናይ ሓመድ ጽርግያ ናይ ምዝራቕ ባህሪ ስለ ዘለዎም፣ ነዚ ናይ ትሕተ ባይታ ናይ ትሕቲ ዲጋ ዘሎ ናይ ምህብታም፣ ካልኣይ ከኣ እቲ ዝዘረቐ ዝኾነ ይኹን ጉድኣት ከየብጽሐ ንኽወጽእ ኣብ ርእሲ እቲ ዞንድ ዝበልናዮ ናይ ፊልተር ዝበሃል ወይ መጻረይ እቲ ማይ ጸርዩ ብዘይ ዝኾነ ሓመድ ከይለከመ ከም ዝወጽእ ተገይሩ እዩ መጽናዕቲ ተሰሪሕዎ ማለት እዩ። እቲ ናይ ወረቐት ስራሕ ተጻፊፉ ንትግባረ ናብ መሬት ቅድሚ ምውራዱ፣ ህንጸት ናይዘን ዲጋታት ብምንታይ ክኸውን ከም ዝግባእ ተመሪጹ። ልዕሊ 21 ዓይነት ህንጸት ዲጋታት እኳ እንተሃለወ፣ ናይ ሓመድ ዲጋ፣ ናይ እምኒ ዲጋ፣ ናይ ባዕጢ ኮንክሪት ዲጋታት ግን ዝውቱራት እዮም። ዓይነት ህንጻን ኣሰራርሓን ዲጋታት ናይ ገዛእ ርእሱ መምረጺ ረቋሒታት ኣለዎ። እቲ ኣብ ፋንኮ ጽሙእ፣ ገርሰትን ፋንኮራውን ክህነጽ ዝተኣመመ ዲጋ ናይ ሓመድ ዲጋ እዩ ነይሩ። ስለምንታይ? ሕጂ እቲ ናይ ማይ ኩዖ ነገራት ናይ መጽናዕቲ ምስ ተዛዘመ ናብቲ ናይ ቦታ ምምራጽ ይመጽእ። እቲ ቦታ ምስ ተመርጸ ከም ዝበልኩኻ እቲ ቦታ ረላቲቭ ኣብታ ሩባ፣ ኣብተን ሩባ ተሓሲበን ዘለዋ እቲ ዝጸበበ ቦታ፣ ዝያዳ ኢኮኖሚካል ዝኾነ ተመሪጹ። እዚ ምስ ተመርጸ ሕጂ ድሕሪኡ ዘሎ ናይ እንታይ ዓይነት ክኸውን ኣለዎ ዝብሉ ኣለዉ። ንዓቶም ዝቕይዱና ብዙሓት ነገራት ኣለዉ። ሓደ ካብኦም እቲ ሩባ፣ እቲ ቅርጺ ናይቲ ሩባ እንታይ ይመስል፣ ሓደ ቀዳማይ እሱ እዩ። ካልኣይ ኣብቲ ቦታ እንታይ እንታይ ኣለና፣ እንታይ እንታይ ንዋት ክንረክብ ንኽእል ወይ ከዓ ቀረባት ናይ መስርሒ ዝኾኑ ብቐረባ ክንረኽቦም ንኽእል እንታይ እንታይን ክህልዉና ይኽእሉ። ከምኡ እውን ኣብቲ ሓፈሻዊ ናይቲ ምስ ቴክኖሎጂ ዝኸይድ ነገራት እተን ክሰርሓ ዝኽእላ ንዕኡ ንኣብነት ናይ ሓመድ ጽርግያ፣ ናይ ሓመድ ዲጋ እንተ ደኣ ኢልና ማሽነሪ የድልየና። እንድሕር ደኣ ናይ እምኒ ኢልና ዓቕሚ ሰብ ከድልየና እዩ። ሕጂ ኩሎም ዝሰርሕን እቲ ንመስርሒ ንጥቀመሉን ኣብ ግምት ነእቱ። እዚ ኣብ ኩሉ ግምት ኣትዩ ኸኣ ኣብቲ ከባቢ ብሓፈሻ እቲ ቦታ ግፍሕ ዝበለን ንናይ ሓመድ ዲጋን ዝያዳ ተመራጺ እዩ። ኣብ ርእሲ እዚ ኣብቲ ከባቢ እሱ ንዕኡ ዝበቅዕ ሓመድ እኹል ዝኾነ ክከላኸል ዝኽእል ዋላኻ ኣሎ። ነቲ ዋላኻ መሸፈኒ እውን ከምቲ ዞን ዝበልኩኻ ኣብ ዝሓለፈ ሼል ንብሎ ወይ ከዓ ነቲ ዌዘሪንግ ወይ ነቲ ናይ ኩነታት ኣየር ምቅይያር ክጻወር ዝኽእል ዓይነት ሓመድ እውን ብቐረባ ተረኺቡ። እዚኦም ኩሎም ብቐረባ እንድሕር ደኣ ሃልዮም መታን እቲ ዲጋ ኢኮኖሚካል ክኸውን ዝያዳ ናይ ሓመድ ጽርግያ፣ ናይ ሓመድ ዲጋ ተወሲኑ። ብዙሕ ዕምቆት ዘይብሉ፣ ማለት ኣብ መንጎ ክልተ መጻቦ ጎቦታት ዘይኮነ፣ እሞ ነዊሕ ናይ እቲ ዲጋ ቁመት ከዓ ነዊሕ ክኸውን ከሎ ናይ ሓመድ ዲጋ ትመርጽ። ከምዚ ክብሎ ዝጸናሕኩ እቲ ናይ መጽናዕትታት ስለ ዝውስኖ እቲ ኣብ ታሕቲ ዘሎ ጎድናዊ ንውሒ ኸዓ ምስቲ ዕምቆት፣ ምስቲ ቁመት ናይቲ ዲጋ ስለ ዝኸይድ በቲ መጽናዕቲ ስለ ዝውሰን ሽግር የብሉን። እታ ዋና ግን ኣብኡ ንኽንመርጽ ብቅዓና እቲ ኣብቲ ቦታ ዝርከብ ጥረ ነገራት፣ ባህርያዊ ጥረ ነገራት ብቐሊሉ ስለ ዝርከብ እዩ። ከምዚ ሚካኤል ክብሎ ዝጸንሐ ንኣብነት ሕጂ ኣብ ፋንኮ ጽሙእ ምሉእ ብምሉእ በቲ ናይ ዋልኻ ሓመድ ተሰሪሑ። ኣብተን ክልተ ግን እቲ ጅሑር ዓይነት ሓመድ ስለ ዘሎ፣ እቲ ናይ ዋልኻ ኣሎ፣ እቲ ጅሑር ኣሎ። ሕጂ ኣብቲ ማእከል፣ እቲ ማእከል ናይቲ ዲጋ በቲ ዋልኻ ይኸውን። ብክልቲኡ ገጽ ናይቲ ዲጋ ኸዓ እቲ ጅሑር ይኸውን። ኣብ መንጎ ኸዓ ናይ ክልቲኡ ሕውስዋስ ተገይሩ ይስራሕ። ብኸምኡ እዩ ተሰሪሑ። ስለዚ በቲ ዘለና ባህርያዊ ጸጋታት ናይቲ ቦታ ተጠቂምና ኢና ጌርናዮ። ናይ ሓመድ ዲጋ ብኽልተ ኣገባብ ይስራሕ። እቲ ሓደ ብውጹእ ዓይነት ሓመድ ዝስራሕ ወይ ድምር ናይ ካልእ ዓይነት ሓመድ ዘይብሉ እዩ። መብዝሕትኡ እዋን ሓደ ብዝዓይነቱ ሓመድ ዝህነጽ ዲጋ ኣብ ምድግዳግ፣ ምስጣም፣ ንሓድሕዱ ምጥባቕን ኣብ ደንደስ ረግረግ ብዝህልዎ ሓይሊ ይምዘን። እቲ ካልኣይ ድበት ናይ ምሓዝ ባህሪ ዘለዎ ቦታታት፣ ፎኪስን ድኹምን ትሕተ ባይታ ዝውንን ቅርጺ መሬት ምስ ዝኸውን፣ ዝተጸናበረ፣ ማለት ካብ ሓደ ንላዕልን ብነንበይኑ ዓይነት ሓመድን ይስራሕ። እቲ ብኩባንያ ሰገን ዝተወሰነ ምርጫን ኣብ ባይታ ንምትግባሩ ዝተሓርየ ናይ ሓመድ ዲጋን እውን ነዚ ረቋሒታት ኣብ ግምት ዘእተወ ዶ ነይሩ? መኸዘኒ ማይ ክንሰርሕ ከለና፣ እቲ መዕጸዊ ክንሰርሕ ግድነት እዩ። እቲ መዕጸዊ ኸኣ ክንመርጽ ኣለና። እቲ ንመርጾ መዕጸዊ ኸኣ እንታይ ክኸውን ኣለዎ? ዝያዳ ቆጣቢ፣ ብድልዳሊኡ ኸኣ ድልዱል፣ ነቲ ዝተደልየ መዓላ ኸኣ ክውዕል ክኽእል ኣለዎ። ሕጂ እዘን ሰለስተ እዚአን፣ ነዘን ሰለስተ እዚአን ከኣ ጸለውቲ ነገራት ኣለወን። እንታይ እየን ጸልወን? ሓደ፣ እቲ ኣብኡ ክንጥቀመሉ ሓሲብና ዘለና ዓይነት ኣሰራርሓ ወይ ንቕርቦ ማሽን። ካልኣይ፣ እቲ ንዋት ኣብቲ ከባቢ ዘሎ ወይ ጥረ ነገራት ነቲ መስርሒ ዝኸውን። ሳልሳይ፣ እቲ ንዓጽወሉ መዕጸዊ ቦታ እንታይ ዓይነት ቅርጺ ኣለዎ? ሕጂ ነዚአን ኣብ ግምት ብምእታው፣ እንድሕር ደኣ እቲ ቦታ፣ እቲ ቅርጺ ናቱ ግፍሕ ዝበለ ኮይኖም፣ እቶም ንዋት ኣብ ክልተ እዮም ዝምቀሉ። ሓደ ናይ ኣእማን፣ ብኣእማን ጌርካ ድሓር ነታ መዕጸዊት ባዕጢ ትገብረላ። እዚ ሮክ ፊል ንብሎ ብእንግሊሽ ማለት እዩ። ካልኣይ፣ ብሓመድ ኮይኑ ዝተፈላለዩ ዓይነት፣ ዝተፈላለየ ዓይነት ሓመድ ክኾን ይኽእል እዩ። ሓደ ዓይነት ሓመድ ክኸውን ይኽእል እዩ። ግፍሕ ንዝበለ ቦታ። ነዚ ቦታና እዚ ከኣ ከም ዝፍለጥ ተደኲናላ ዘለዋ ቦታ ናብቲ ጎላጉል ዝወርዳሉ ቦታ ስለ ዝኾነ ግፍሕ ዝበለ ሕጽር ዝበለን እዩ። ብኡ መሰረት ከኣ ኣብቲ ከባቢ እውን እዞም ቀረባት እዚኦም ንብሎም ዘለና ብቐረባ እዞም ናይ ሓመድ ስለ ዝነበሩ ናብኦም ከም ምርጫ፣ ቀዳማይ ምርጫ ተታሒዞም ማለት እዩ። ናይ ሓመድ ዲጋ ዘይከም ካልኦት ዓይነት ዲጋታት ውሑድ ዓቕሚ ሰብ እዩ ዝጠልብ። እቲ ስራሕ ብማሽነሪ እዩ ዝዕመም። ኩባንያ ሰገን እውን ናብቲ ቦታ ነቲ ስራሕ ክዓምም ዝኽእል ዓቕሚ ሰብን ነተን ኣብ ከበሳ ዝሰርሓትለን ማሽነሪታት ብምውራድ ነቲ ተልእኾ ክትፍጽም ናብ ስራሕ ኣምሪሓ። ምክልኻልን ምቁጽጻርን ድበት ንዕድመን ብቕዓትን ናይ ሓደ ዲጋ ይውስኑ። ኣብ ቅድመ መፍረስ ስራሕ ዲጋ ዝተለቐቐ ውጥን ስራሕ እንታይን እንታይን ተዘርዚሩ? ብፍላይ ኣብ ኤርትራ ምስቲ ዘለና ኩነታት ናይ ዝናብ፣ ኩነታት ዝናብ ናይ ኤርትራስ ኣብ ሓጺር ግዜ ብብዝሒ ከኣኒ ኣዝዩ ብዙሕ ዝወቅዕ እዩ ሓደ ነጥቢ ማለት እዩ። ካልእ ዘለና ኣተሓሕዛ መሬት፣ ካልእ ዘለና ኣተሓሓረሳ ናይ መሬት፣ ትሪ ዕቃበ፣ እዚኣቶም ኩላቶም ነቲ ድበት ዝበሃል ነገር ረቋሒታት እዮም ማለት እዩ። ስለዚ ምናልባት ኣብዘን ንብለን ዘለና መኽዘኒ ማያትና ብዛዕባ ድበት ብዙሕ ኣከራኻሪ መጽናዕትታት ነይሩ እዩ። ሕጂ ምስ ብዙሕ ቴክኒካዊ ነገራት ክኸውን ይኽእል እዩ፣ ግን ኣብ ከምዚ ዓይነት፣ ኣብ ሓደ ሚካኤል እውን ዓንተወይ ጥቕስ ኣቢልዎ ነይሩ። እቲ ናህሩ ወዲኡ ኣብ ሓደ ፕሌን ወይ ከዓ ጎላጉል ዝወርድ ሩባ እዩ። ሕጂ ምናልባት ኣብ ከምዚኦም ዓይነት ሩባታት ካብቶም ጫፋት ናይቲ ማይ ኩዖ ዝመጹኻ ናይ ድበት ዓቕሚ ዝወሓዱ እዮም። ምኽንያቱ ሓደ፣ ዋላ ሚካኤል ዓንቶይ ይጠቕሶ ነይሩ፣ እቲ ቦታ፣ እቲ መሕነቒ ቦታ ክምረጽ ከሎ ንኹሉ ነገራት ኢኻ ትሓስብ። ድበት ከመይ እዩ ኣብዚ ቦታታት? የእማን ተሰኪሙ ድዩ ዝመጽእ ዋሕዚ? ብዙሕ ድበት ኣለዎ ድዩ? እዚኦም ኩሎም እቶም ቀንዲ ረቋሒታት እዮም ኣብ ቦታ ዋላ ክትመርጽ ከለኻ ናይ ዲጋ ቦታ ማለት እዩ። ብጀካ እቲ ናይ ፊዚካላዊ ወይ ከዓ እቲ ቅርጻዊ ነገራት ጥራይ ዘይኮነ፣ ዋላ ኣብቲ ንድበት እውን፣ ምኽንያቱ ድበት ኣዝዩ ዘሰክፍ እዩ። ኣብ ከማናን ኣብ ኤርትራን ከማና ዝኣመሰላ ሃገራትን ኣሰካፊ እዩ። በዞም ዓንተወይ ዝበልኮም ረቋሒታት ማለት እዩ። ስለዚ እዘን ናይ ምዕራብ ዘለዋ፣ ብፍላይ እዘን ሰለስተ ቅርጺ ንብለን ዘለና፣ እዚ ኣብ ግምት ኣትዩ እዩ ማለት እዩ። ሕጂ እቶም ኣብ ከባቢ ኣብኡ ዘፍርሑኻ፣ ካብቲ ቀረባኻ ዝመጹ፣ ካብቶም ሩባታት፣ መናድቕ ናይቶም ሩባታት እንዳፈረሱ ዝመጹ ድበት እዮም እቶም ኣሰከፍቲ ማለት እዩ። ስለዚ እዚ እውን ከም ሓደ ኣካታዒ ነገር ነይሩ ማለት እዩ። ምናልባት ከምቲ ዓንተወይ ዝበልኩኹም እውን፣ ምናልባት እቲ ሓደ ገታኢ ቅድሚ ሕጂ ዝነበረ እውን፣ ኣብቲ ኣተሓሳስባ ናይቲ ሕብረተሰብ ከም ገታኢ ነገር ኢልና እውን ንጥርጥሮ ኢና ማለት እዩ። እዚ ግን ከምቲ ዓንተወይ ብጭቡጥ ኢና ኩሉ ግዜ ክንሓስብ ዘለና ማለት እዩ። ስለዚ እዚ ከም ሓደ ፍርሒ ተሓሲቡ ስለ ዝነበረ ኣብኣቶም እውን እንታይ ክግበር ከም ዘለዎ ሓደ መፍትሒ፣ ምናልባት ከምዚ ውርፁፅ ዝኾነ ነገር ጌርና ክንብል ኣይንኽእልን ንኸውን፣ ግን ንዕኡ ብዝተኻእለ መጠን ክጎድል ከም ዝኽእል ግን ኣብ ግምት ኣትዩ ማለት እዩ። እታ ኣብ ንኡስ ዞባ ሃይኮታ እትድኮን ዲጋ ፋንኮ ጽሙእ ብጂኦግራፍያዊ መመልከቲ ካርታ 269,445 ሜትሮ ንምብራቓዊ ኣንፈት፣ 1,668,644 ሜትሮ ሰሜናዊ ኣንፈት ብምሓዝ፣ ካብ ጽፍሒ ባሕሪ 670 ሜትሮ ብራኸ ትርከብ። እታ ዲጋ 140 ትርብዒት ኪሎ ሜተር ስፍሓታ፣ 15 ሚእታዊት ኣግራብ ደረት ፈሰስን ማይ ምትሓዝን ዓቕሚ ክህልዋ ተኣሚሙ። ስፍሓት ቦታ መዕቆር ማይ 216 ሄክታር፣ ናይ መወዳእታ ጥልቀት ዕምቆት 18 ሜትሮ ክበጽሕ እዩ ተወጢኑ። ቁመት ደረት ዲጋ 600 ሜትሮ፣ ጎኒ 6 ሜትሮ ክኸውን ተሳእለ። መህነጺ ሓመድ ሓደ ዓይነትን ዋላኻውን ክኸውን ተመሪጹ። ኣብ ፋንኮ ጽሙእ ክንርኢ ከለና፣ ፋንኮ ጽሙእ ትበሃል ኣብ ንኡስ ዞባ ሃይኮታ ትርከብ ኮይና፣ ካብ ተሰነ ኣስታት 30 ኪሎ ሜተር ንደቡባዊ ምብራቕ ተደኲና ትርከብ። እዛ ዲጋ እዚኣ መጀመርያ ቀዳመይቲ ዝተጀመረት እያ። መጽናዕታ ምስ ሓለፈ ብናይ ሓመድ ዲጋ እያ ተወሲና። እቲ ናይ ሓመድ ዲጋ ብናይ ሙሉእ ብሙሉእ ብሓደ ዓይነት ሓመድ ወይ ከዓ ሆሞጂኒየስ ንብሎም ዓይነት ዲጋ እያ ተሰሪሓ። ብናይ ብሸነኽ ማይ ዘሎ ቁሩብ ናይ ተምፕሬቸር ምቅያር ስለ ዘሎ ፍልይ ዝበለ ሼል ንብሎ ወሲኽናሉ። በዚ መሰረት እዚኣ ዲጋ እዚኣ ክትስራሕ ከላ ወይ ከዓ መጽናዕታ ክበል ከሎ እቲ ክልቲኡ ናይ መፋሰሲ ሙሉእ መጽናዕቲ ምስ ተገብረ ነዚ ናይ ሓመድ ስራሓት እዩ ቀጥታ ተኣትዩ ማለት እዩ። ዲጋ ገርሰት ኣብ ንኡስ ዞባ ገሉጅ 259,656 ሜትሮ ምብራቓዊ ኣንፈት፣ 1,646,624 ሰሜናዊ ኣንፈት፣ ካብ ጽፍሒ ባሕሪ 678.67 ብራኸ ኣለዋ። 200 ትርብዒት ኪሎ ሜተር ስፍሓቱ ብዝተሓዋወሰ ናይ ሓመድ ዲጋ ክትስራሕ ተመደበ። ብተመሳሳሊ፣ እታ ካብ ከተማ ተሰነይ ኣስታት 30 ኪሎ ሜትር ርሒቓ እትርከብ ፋንኮራዊ፣ ጂኦግራፍያዊ መመልከቲ ካርታ 273,082 ሜተር ምብራቓዊ ኣንፈት፣ 1,654,939 ንሰሜናዊ ኣንፈት፣ ካብ ጽፍሒ ባሕሪ 740 ሜተር በሪኻ ትርከብ። ዝነውሐ መትረብ ሩባ 23 ኪሎ ሜተር ሃልይዋ፣ 135 ትርብዒት ኪሎ ሜተር ስፍሓት ክህልዋን ብዝተጸናበረ ሓመድ ክትህነጽን እያ ተኣሚማ። ኩባንያ ህንጻ ሰገን ኣብዚ ንኹሎም መሻርኽቲ ዘሳተፈ ስራሕ መጽናዕቲ እቲ ንውሕ ዝበለ ግዜ ወሲዱ፣ ካብዞም መጽናዕትታት እዚኦም፣ ኣፈናዊ መጽናዕቲ እዚኦም ከኣ ናብ ናይ ቅየሳዊ መጽናዕቲ ኣትዩ። እቲ ማይ መኽዘን ክንደይ ማይ ክሕዘልና ይኽእል? እቲ ዝመጸ ማይ ይሕዘልና ዶ ኣይሕዘልናን? ብትሕቲኡ ዘሎ ዝለምዕ መሬት ክንደይ ሄክታር ይኸውን? ዝብል መጽናዕትታት ተኻይዶም። ናይ ሰለስቲኤን ዲጋታት መጽናዕቲ ምስ ተጻፈፈን ምድቓቕ ባጀት ምስ ተኻየደን፣ ህንጸት ናይቲ ዲጋ ኣብ 2003 ብፋንኮ ጽሙእ ተበጊሱ። ሓያል ጸዓት ፈሲሱ፣ ለይትን ቀትርን ብዘይ ዕረፍቲ ስራሕ ቀጺሉ። ኣካያዲ ስራሕ ናይቲ ኩባንያ፣ መራሕቲ ስራሕን ሰራሕተኛታትን ንምዕዋት ናይቲ ተልእኾ ሓያል ጻዕርታት ኣካይዶም። ምምሕዳር ዞባ ጋሽ ባርካን ህዝቢ እቲ ንኡስ ዞባን ንኣባላት ኩባንያ ሰገን ብሞራልን ዓቕሞም ብዝፈቕዶ ደገፍን ኣይተፈልይዎምን። ዓቢ ስራሕ ብዓወት ንምፍጻም ሓያል ጸዓት ፈሲሱ። ምስቲ ሙቐት ናይቲ ከባብን ዘጓንፍ ዝነበረ ባህርያዊ ተጻብኦን፣ ሰብነት ብርሃጽ እናተሓጽበ ልዑል ናይ ምቁጽጻር ስራሕ ተሰላሲሉ። ናይ ነፍሲ ወከፍ ዲጋ ብድሆታት፣ ግድላትን ጥበብ ተዓጻጻፍነትን ግን ከመይ ነበረ? ሰለስተ ዓበይቲ ፕሮጀክትታት ንሕርሻ ዝምልከት ብዝለዓለ እቲ ሃገር ርእሱ ክኢሉ ንኽንቀሳቐስ ዘውፅኦ ፕላን መሰረት ኩባንያና መጀመርያ ፋንኮ ጽሙእ ጀሚራ። ካብኡ ንሳ ክሳይ ምስ ኣበልና ናብ ፋንኮ ራዊ፣ ናብ ገርሰት ሰጊራ፣ ካብኡ መወዳእታ ፋንኮ ራዊ ሰሪሕና ማለት እዩ። ኣብቲ ከባቢ ዝነብር ሕብረተሰብ ብዛዕባ እዚ ናይ ሰበኽ ሳግም ዝኾነ ኣነባብራ ዝነብር ዝነበረ ህዝቢ እዩ። ምኽንያቱ ኩሉ ግዜ ካብ ዝናብ እንዳተጠቀምካ ሕርሻ ምግባር፣ ብፍላይ ምስዚ ሕጂ ንሕና ዘለናዮ ኣብ ሓውሲ በረኻ ስለ ንርከብ ኤርትራ፣ ብዙሕ ግዜ ፌይለርስ ኣለና ማለት እዩ። ብዝናብ ጥራይ እንድሕር ንጥቀም ኮይና፣ ብቕድሚት ድዩ ብድሕሪት ናይቲ ክራማት እንታይ የጋጥም? ዋሕዲ የጋጥም እሞ፣ ከምቲ ዝድለ እቲ የእካልና እውን ኣፍራይ ክኸውን ኣይክእልን እዩ ማለት እዩ። ስለዚ እዚ ምናልባት መንግስቲ ካብ ነዊሕ እዋን ፍሉጥ ነገር እዩ። ሕጂ እንታይ እዩ? እቲ ናይ ዓቕሚ ጉዳይ እዩ። ናይ ዓቕሚ ጉዳይ ከዓ ስለ ዝኾነ በቢ እዋኑ ከዓኒ ነቲ መደባት እንዳተገብረ ዝኸይድ ዘሎ ጉዳይ ማለት እዩ። ስለዚ እዚ ከዓ ከምኡ ነገር ተለልዩ ዝተገብረ ስራሓት እዩ ማለት እዩ። እዚ ናይ ፋንኮ ጽሙእ፣ ገርሰት፣ ፋንኮ ራዊ ዝበሃል ትሕቲኡ እውን ከባቢ ዶብ ዝኸይድ ካልእ መደባት ዝተሓንጸጸ ማለት እዩ። ቅድመ ስራሕን ኣብ እዋን ስራሕን ናይዘን ዲጋታት እንታይ ዕማማት ተሰላሲሉ? ክንደይ ማይ ክተሓዝ ተኻኢሉ? ኣሰራርሐአንን ፍሉይነተንን እንታይ ይመስል ነይሩ? እዝን ተመሳሳሊ ሕቶታትን ኣብ ካልኣይ ክፋል ናይዚ መደብ ብሰፊሑ ክቐርብ እዩ።